ተፈላሊኻ ምንባር ግን ፍርቂ ሞት እዩ። ማይ ካብ ዓሟቕ፣ ምስላ ካብ ሕማቕ ክበሃል ሰሚዕኺ ዶ ኣለኺ? ዘይኾምሳ ኣድጊ፣ ዘይምስል ኣብዲ ክበሃልከ ሰሚዕካ ዶ ኣለኻ? ለካ ንኹሉ ግድላትሲ መልሲ ኣለዎ እዩ። ይህናይ ደኣ፣ ግን ኣድቂቕካ ክትምርምሮ ኣለካ። ግርም። እሞ ናብ ናይ ቀዳሞት ምስላታት ዶ ክነብል? እወ፣ ናይ ወትሩ ኣበርካቲ መደብና መርሃዊ ወዲ ማሉ ካብ ከባቢ ሰንዓፈ። መጽሓፍ ምስላ ከም ምንጪ ተጠቒሙ ዝለኣኸልና ምስላታት። የቐንየልና ወዲ ማሉ። ተሳትፎኻ ከም ቀደምካ ክትዕዝዝ ድማ ለበዋና እዩ። ሰብ ዝፈልጦ ድቓላ ሓኒቕክን ኣይትቕተላ። ሕልፈት ንዘይፈልጥ ጽላሎት ቀትሪ ርእዮ። መምህር ንኻልእ ይምህር፣ ንርእሱ ይቕሕር። ምርቓ ንዘይፈልጥ ላማ ርእዮ። እንግድዓ ነዳይሲ ብሃቡኒ ይበሊ። ምስ በዓል ቅነ ኣይትቃነ። ናይ ኣቦኡ ዝረኸበ ህይወቱ፣ ናይ ኣቦኡ ዝሰኣነ ሞቱ። ንመርፍእ ማሕረሻ ይመባጽዑላ። ንቆርበት ዕንጉለ ይመልጦ፣ ንጎራሕ ኣበሳ ይፈልጦ። ንጉስ ረፍ። ከምቲ እዋን ዝብናዮ፣ የዕቆረና ዝብናዮ፣ ከይሸረና ከይጎረፍና፣ ዋዕሞ ከምዚ ኣበልና።